ሰላም ክቡራት ተዓዘብቲ ናይዛ ቻነል፣ ኣብ ናይ ሎሚ ዛዕባና ቅድመ ትዕዝብቲ ሻምናይ መድረኽ ዘተኮረ መደብ ሒዝናልኩም መጺና ኣሎና። ሰናይ ምክትታል። ዙር ፈረንሳ 2025 ዓርቢ 11 ሓምለ ሸውዓይቲ መድረኽ ብምክያዳ ብዓወት ታዴ ፖጋቻር ድሕሪ ምዝዛሙን ቀዳም 12 ሓምለ ንናይ ሽኳ ተቐዳደምቲ ብዝተሓዝአት ሻምነይቲ መድረኽ ክቕጽል እዩ። ሻምነይቲ መድረኽ ካብታ ንዙር ፈረንሳ ኣከታቲሉን ሰለስተ ግዜ ኣብ 1953፣ 1954፣ 1955 ዝተዓወተሉ ሎሶን በበት ዝተወልደላ ሴንት ሜን ለግራንደ ምስ ተበገሰት ኣብታ ኣብ ርእሰ ከተማ ፓሪስ 300 ኪሎ ሜተር ደቡባዊ ምዕራብ ትርከብ ላቫል ዝተባህለት ዓዲ ክዛዝሙ እዮም። 171.4 ኪሎ ሜተር ድማ ክትሽፍን እያ። ኣብዛ መድረኽ መዛዘሚ ኮይና ዘላ ላቫል እውን ሰለስተ ግዜ ንዙር ፈረንሳ ዝተዓወተሉ ናይ ቅድም ተቐዳዳማይ ጃክ ዱራንድ ዝተወለደላ እያ። እዛ መድረኽ ዘለዋ ቅርጺ መሬት ዳርጋ ዝበዝሐ ጽፍሒ ወይ ጎልጎል ብምዃኑ ነቶም መድረኽ ካብ ዘይዕወቱ ኣርባዕተ መዓልታት ዘቑጸሩ ናይ ሽኳ ተቐዳደምቲ ናብ መድረኽ ክምለሱላ ዝለዓለ ተኽእሎ ትህቦም እያ። ካብቶም ናይ ቅጽበታዊ ውድድር ተቐዳደምቲ ንመወዳእታ ግዜ መድረኽ ዝተዓወተ ቤልጅማዊ ተቐዳዳማይ ሶዳል ኩክስቴፕ ቲም ሜልነር ኮይኑ ኣብታ ንዖም እትምእምእ ሳልሰይቲ መድረኽ እዩ ንጆናታን ሚላን ረቲዑ ቀዳማይ ኣትዩ። ብሓፈሻ ንቕርጺ መሬታ እዛ መድረኽን ክህልው ዝኽእል ጽልዋ እንተተዓዚብና ተቐዳደምቲ ካብ ሴንት ሜን ለግራንድ ምስ ነቕሉ ክሳብታ ናይ ኢንተርሜዲየት ቅጽበታዊ ውድድር ተሰሪዑላ ዘሎ ቦታ ተኣኪቦም ክኸዱ ትጽቢት ኣሎ። ኣብቲ ቦታ ዘሎ ቅርጺ መሬት ጎልጎል ብምዃኑ መጥቃዕቲ ክርኢ ዘለዎ ተኽእሎ ስሑው ክበሃል ይከኣል። ምናልባት መጥቃዕቲ እንተጋጢሙ ከኣ እተን ቀጠልያ ማልያ ንምዕዋት ቀዳማይ ኣጀንድአን ዝኾና ጋንታታት ንዝሃደሙ ተቐዳደምቲ ከርክብኦም ዝኽእላን ክሰርሓ ምዃነን ርዱእ እዩ። ምኽንያቱ ኣብ ከም ዝበለ ናይ ጎልጎል መድረኽ ዝርከባ ናይ ኢንተርሜዲየት ውድድር በቶም ዝሃደሙ ወይ ብሬክ ኣወይ ዝገበሩ ተቐዳደምቲ ክውሰዳ ኣይደልያን እየን። ኣብተን ዓቐብ ሓሊፍካ ዘለዋ ኢንተርሜዲየት ስፕሪንት ዝውሰደን ዘሎ ነጥቢ እኮ ንቐጠልያ ማልያ ካብቶም ናብ ዓቐብ ተቐዳደምቲ ፈልየን ከየርብሓላ ግዳይ እናኾና ኣብዘን ሌጣ ጎልጎል ንመጥቃዕቲ ዕድል እንተሂበን ንዝተፈጸመ መጥቃዕቲ ግብረ መልሲ እንተይዘሂበን ሎሚ ዓመት ቀጠልያ ማልያ ነቶም ናይ ሽኳ ተቐዳደምቲ ጥራይ እተብለሉ ምኽንያት ኣይክህልውን እዩ። ድሮ እኳ ታዴ ፖጋቻ ትማሊ ብዘመዝገቦ ዓወት ነዛ ማልያ ካብ ሒዝዋ ንዝጸንሐ ጆናታን ሚላን ተቐቢልዋ ኣሎ። ኣብ ከም ዝበለጸ መድረኽ ንስሎቬናዊ ዓንተር ተቐዳዳማይ ነጥቢ እንተዘይከሲቦምሉ ከኣ ኣብተን ዝሰዓባ ሰምንቲ ዘሎ ተረርቲ ዓቐበታት ዝያዳ ናይ ምዕዋት ተኽእሎ ስለ ዘለዎም ኣብ ሕሳብ ከእትዋ ልዑል ተኽእሎ ኣሎ። ብዘይካዚ ማቴዎ ቫንደርፑል ወላ እኳ ኣብዘን ዝሓለፋ ክልተ መድረኻት ክዕወት እንተተገሚቱ እንተዘይተዓወተ ጌና ካብቶም ናይ ሽኳ ነጥቢ ከዋህሉ ዝኽእሉ ተቐዳደምቲ ምዃኑ ይግለጽ። በዚ ከኣ ንቐጠልያ ማልያ ዝወዳደሩ ዘለዉ ቢንያም ግርማይን ጆናታን ሚላንን ኣብዘን ዝስዕባ መድረኽ እቲ ዝለዓለ ነጥቢ ክወስድዎም ኣለዎም። ከምቲ ኩሉ ግዜ ንገልጾ ኣብዘን ናይ ማእከል ጸወታ ዝገብራ ቅጽበታዊ ውድድር ዛጊት ዝለዓለ ነጥቢ ከሲቡ ዘሎ ጆናታን ሚላን እዩ። ኣብ ሻውዒት መድረኽ ድሕሪቶም ሃዲሞም ዝወዓሉ ሓሙሽተ ተቐዳደምቲ ሻድሻይ ዝኣተዎ ጆናታን ሚላን ኮይኑ 92 ነጥቢ ወሲዱ ኣሎ። ኣብተን መድረኽ ብሓፈሻዊ ደድሕሪኡ ዝኣትዉ ዘለዉ ኤርትራዊ ተቐዳዳማይ ቢንያም ግርማይ ከኣ 67 ነጥቢ ብምርካብ ይኽተሎ። ኣብዛ ናይ ሻምነይቲ መድረኽ ዘሎ ኢንተርሜዲየት ግና ካብቲ ናይ ሻውዒት ብዝተፈለየ ክልቲኦም ተቐዳደምቲ ብሓፈሻ እቶም ናይ ሽኳ ተቐዳደምቲ ብሓባር ንዝለዓለ ነጥቢ ክቃለሱ ይግመት። ድሕሪ እዛ ኢንተርሜዲየት ስፕሪንት ቅርጺ መሬታ እዛ መድረኽ ብዙሕ ለውጢ ዘይብሉ ጎልጎል ብምዃኑ እውን ዝኾነ ንመጥቃዕቲ ዝኸውን ሸውሃት ዘኽፍት ኣይኮነን። ምናልባት ነታ ዘላ እንኮ ናይ ዓቐብ ካታጎሪ ዘለዎ ቦታ ነጥቢ ክኸስቡላ ዝሓስቡ ተቐዳደምቲ ኣብ ምቅራቦም ክመልቁ እንተዘይፈቲኖም ከኣ ብሓባር ዓባይ ጉጅለ ኣብ መዛዘም ክትበጽሕ ትጽቢት ኣሎ። ኣብ ኑለን ሱር ሲቾን ዝተባህለ ዓዲ ትርከብ እዛ ናይ ኣርባዕተ ካታጎሪ ዓቐብ 0.9 ኪሎ ሜተር ኣብ ማእከላይ ገምጋም 3.9 ኪሎ ሜተር እትርከብ ኮይና ሓንቲ ናይ ዓቐብ ነጥቢ ሒዛ ኣላ። ከምቲ ኣብታ ሳልሰይቲ ኣዝያ ሌጣ ጎልጎል ዝነበረትን መድረኽ ማልያ ኣንበሳ ዓቐብ ክለብስ ዝሓለነ ቲም ዌለንስ ምስ ወዲ ጋንትኡ ታዴ ፖጋቻ ብምርዳእ ዝመለቖ እሞ ዝኾነ ግብረ መልሲ ከይመጾ ንበይኑ ሓንቲ ነጥቢ ወሲዱ ማልያ ኣንበሳ ዓቐብ ዝለበሳ ሎሚ እውን ተመሳሳሊ ከምዚ ዓይነት ፍጻሜ ክርኢ ይግመት። እዚ ውድድር ካብዛ 154 ኪሎ ሜተር ትርከብ ንእሽተይ ዓቐብ ክዛዝም 17 ኪሎ ሜተር ዝተረፎ ኮይኑ ብፍላይ እቶም ናይ ሽኳ ዝገብሩ ተቐዳደምቲ ጥንቁቓትን ብኣግኡ ካብቶም ንዓወት ዝሰርሑሎም ደቂ ጋንታኣ ንኸይፍለዩን ክተሓላለዉ እዮም። ከምዚ ክግለጽ ጸንሐ። እዛ መድረኽ ዋላ እኳ ከምታ ኣቐዲማ ዝተኻየደ ሳልሰይቲ መድረኽን ኣዝያ ጎልጎል ፍላታይ ትኹን፣ ዝበዝሐ ክፋል ጎልጎል ምስ ቁሩብ ብራኸ ዝውስኽ ቦታ ብምዃኑ ግን ብእኩብ ቅጽበታዊ ውድድር ፓንች ስፕሪንትን ክትዛዘም ግን ትጽቢት ይግበረላ። ብዓቢኡ እውን ንቅጽበታዊ ውድድር ኢላ ዝተሰርዐት መድረኽ እያ። ገለ ብዛ መድረኽ ጽልዋ ክህልዎም ዝኽእሉ ነገራት እንተተዓዚብና ድማ፣ ጎድናዊ ንፋስ ወይ ክሮስ ዊንድ ኣብዛ መድረኽ ገለ ጽልዋ ክህልው ከም ዝኽእል ይግለጽ እዩ። ዋላ እኳ ዓቢ ረቋሒ እኳ እንተዘይኮነ፣ ብርቱዕ ጎድናዊ ንፋስ ብፍላይ ኣብ ናይ መወዳእታ ኪሎ ሜተራት እንተነፊሱ ግን ንዓባይ ጉጅለ ክበታትና ንገለ ደቃይቕ፣ ብፍላይ ናይ ቅጽበታዊ ውድድር ተቐዳደምቲ ግዳይ ምስ ዝኾኑ እቲ ዝበለጸ ዕድሎም ኣባኺኖም ማለት እዩ። ከም ኣብነት ኣብታ ናይ ሽኳ ተቐዳደምቲ ብጫ ማልያ ናይ ምልባስ ዕድል ትህቦም ዝነበረት ቀዳመይቲ መድረኽ ኣብ ኣጋ መወዳእታ ዓባይ ጉጅለ ጎድናዊ ንፋስ ክትገማማዕ እንከላ ክዕወቱ ልዑል ግምት ተዋሂቦም ዝነበረ ጆናታን ሚላንን ቲም ሚልነርን ሰሪዚ ባህርያዊ ጽልዋ ካብኡ ክተርፉ ተቐሲቦም እዮም። ኣብዛ መድረኽ እውን ተኽእሎ እዚ ብዙሕ ግዜ ሓደጋ ከጋጥም ጽልዋ ዘሕድር መስቀላዊ ወይ ጎድናዊ ንፋስ እንተጋጢሙ ንፔሎቶን ክገማማዓን ኣብ ጸወታ ጽልዋ ክህልዎን ይግመት። ኣብ ናይ መወዳእታ ኪሎ ሜተር ዘሎ ቃልሲ ቦታ ንምሓዝ እውን ካብቲ ንተቐዳደምቲ ክጸልዎም ዝኽእል ናይ ውድድር ተፈጥሮ ባህርያት እዩ። ንቅጽበታዊ ውድድር ዝምችእ ስትራተጂካዊ ትክክለኛ ቦታ ንምሓዝን ኣብ መንጎ ጋንታታትን ተቐዳደምትን ምስ ልዑል ፍጥነት ኣብ ዝግበር ቃልሲ ከኣ ኣብ ናይ ቋሕሰም ግዜ ንተቐዳደምቲ ግዳይ ዝግበር መውደቕቲ ከጋጥም ስለ ዝኽእል ጥንቃቕን ትኩርነትን ዝሓትት እዋን እዩ። ዳርጋ እቲ እዋን ዝኾነ ተጓዳኢ መሳርያ ዘይብሉ ናይ ቅድም ብሽክለታ ዓውደ ውግእ እዩ እንተተባህለ እውን ምግናን ኣይኮነን። ብሓፈሻ ኣብዛ ኣብ ናይ መወዳእታ 3 ኪሎ ሜተራት ትኽ ዝበለ ስፕሪንት ዝጠቅም ቅርጺ ዘለዎ መድረኽ ብቐዳምነት ክዕወተላ ተገሚቱ ዘሎ ቤልጂማዊ ተቐዳዳማይ ሶዳል ኩክስቴፕ ቲም ሚልነር እዩ። ማዕረ ማዕሪኡ ግምት ተዋሂብዎ ዘሎ ድማ ጆናታን ሚላን እዩ። ኣብዚ ዓመት ዛጊት ብዘለዎም ነጥቢ ዝተዓወትዎን መድረኽ ናይ 2025 ቀዳማይን ሳልሳይን ዝበለጹ ስፕሪንተራት ዓለም ዝኾኑ ቲም ሚልነርን ሚላንን ኣብ ሳልሰይቲ መድረኽ ዘርኣይዎ ቁመና ምስክር ሒዞም ዘለዉ ብቕዓት እዩ። ኣብታ መድረኽ ሚልነር ብዓይንኻ ርኢኻ ክትፈልጦ ብዘይከኣል ድሒሩ ብሓገዝ ቪድዮ ፎቶ ፊኒሽ ብዝተፈልጠን ጆናታን ረቲዑ ቀዳመይቲ ናይ መድረኽ ዓወት ዙር ፈረንሳ 2025 ምምዝጋቡ ይዝከር። ብኻልኣይ ደረጃ ተገሚቶም ዘለዉ ተቐዳደምቲ ዲላን ግሬነወግን ድሕሪ ምውጻእ ተቐዳዳማይ ኣልፔሲን ያስፐር ፊሊፕሰን ከም ካልኣይ መደብ ፕላን ቢ መድረኽ ንምዕዋት ክሰርሕ ትጽቢት ዝግበረሉ ወዲ ጋንትኡ ካደን ግሮቨስን ጆርጅ ሜይስን ፊል ባሃውስን ተገሚቶም ኣለዉ። ኣብዚ እዋን ኣብ ዓለም ሓምሻይ ዝበለጸ ናይ ቅጽበታዊ ውድድር ተቐዳዳማይ ዘሎ ቢንያም ግርማይ ምስ በዓል ኣርናው ዲላይ፣ ፓስካል ኣከርማን ሶረንን ሳልሳይ ደረጃ ናይ ምዕዋት ተኽእሎ ተዋሂብዎም ኣሎ። ታደይ ፖጋቻ ንምንታይ እሞ ቅጽበታዊ ውድድር ዘይገብር ዝብሉ ወገናት እውን ኣለዉ። እንተ ንሕና ናይ ዓሚ ታሪኽ ክድገም እሞ ቢንያም ግርማይ ናይ መድረኽ ዓወት ከመዝግብ ጽቡቕ ዕድል ንምነየሉ። ናይ ዓሚ ዕዉት ቀጠልያ ማልያ እዚ ውድድር ዝኾነ ቢንያም ግርማይ ኣብቲ እዋን ኣብ ሻምነይቲ መድረኽ ንያስፐር ፊሊፕሰን ስዒሩ ካልኣይቲ ናይ መድረኽ ዓወት ኣመዝጊቡ ምንባሩ ይዝከር። ታሪኽ ንርእሱ ክብል ይድገም ከም ዝበሃል ድማ ኣብዛ ተመሳሳሊ ሻምነይቲ መድረኽ ናይ ዓሚ ታሪኽ ክደግም ትጽቢትና ላዕሊ እዩ። ጽቡቕ ዕድል። እዚ ከምዚ ኢሉ እንከሎ፣ ላቫል ቅድሚ 4 ዓመታት ኣካል እዚ ውድድር ኮይና፣ ኣብ ናይ ውልቂ ናይ ግዜ ውድድርን ኣብ ሓምሸይቲ መድረኽ ክትስራዕ እንከላ፣ ታደይ ፖጋቻ ተዓዊቱላ ነይሩ። ሎሚ ዓመት ከኣ መዛዘሚ ኮይና ዘላ ዓዲ ናይ መን ዕዉት ተቐዳዳማይ ስም እያ ክትምዝግብ ብሓባር ክንሪኦ ኢና። መደብና ክሳዕ መወዳእታ ብምክትታልኩም ደጊምና እንዳመስገና፣ ኣብ ዝቕጽል ቪድዮና ክሳብ ንራኸብ፣ ከምቲ ልሙድ ላይክ፣ ሼር፣ ሳብስክራይብ ብምግባር ህላውነትኩምን ደገፍኩምን ኣይፈለየና እንዳበልና፣ ንሎሚ ዘዳለናዮ ትሕዝቶ ኣብዚ ንዛዝም። ሰላም።